ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መንግስቲ ሆላንዲ ምስ ሕቶ ዕቑባ ኤርትራውያን ብዝተሓዝ ኣብ ናይ ዕቑባ ፖሊሲ ክገብሮ ዝደሊ ዘሎ ምስፋሕ ብዝምልከት ወፂኡ ዘሎ ዜና፣ ብሰንኪ ኲናት ሱዳን ብዶብ ተሰነይ ናብ ኤርትራ ዝኣተዉ ስደተኛታት ኣጋጢሞም ዘሎ ኩነታት ብዝምልከት ወፂኡ ዘሎ ጸብጻብ፣ ኣባላት ሴኔት ኣሜሪካ ናብ ትግራይ ምብጻሕ ይገብሩ ምህላዎምን ምስ ግዜያዊ ምምሕዳር እቲ ክልል ምርኻቦምን፣ ዕጡቕ ጉጅለ ሄይቲ ንኣኽበርቲ ሰላም ኬንያ ከም ወረርቲ ከም ዝርእዮም ምጥንቃቑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብዚ ዋና ሃገረ ሄይቲ ኣብ ሕንፍሽፍሽ የእትዮም ካብ ዘለዉ ቀንዲ መራሕቲ ጉጅለታት ገበን ዝኾነ ብባርቢኩ ዝብል ቅጽል ስም ዝፍለጥ ጂሚ ሺሪዝየር ኣብታ ሃገር ከም ዝዋፈር ንዝተገለጸ ፖሊስ ኬንያ ከም ወራሪ ሓይሊ ከም ዝርእይዎ ኣጠንቂቑ። ቀዳማይ ሚኒስተር ኣብ ወጻኢ ሃገር እንከሎ ካብ ስልጣን ክለቅቕ ዝተገደደላ ሄይቲ ኣብ መንጎ ዕጡቓት ዕስለታት ብዝካየድ ዘሎ ጎንጺ ስርዓት ኣልቦነት ካብ ዝሰፍና ኣዋርሕ ተቖጺሩ ኣሎ። ነዚ ንምቁጽጻር ብውድብ ሕቡራት ሃገራትን ኣሜሪካን ዝድገፍ ብኬንያ ዝምራሕን ሓይሊ ፖሊስ ኣብታ ሃገር ንምውፋር ጻዕርታት ይግበር ኣሎ። መራሒ ቀንዲ ዕጡቓት ጭፍራታት ሄይቲ ግና ሓይሊ ፖሊስ ኬንያ ናብ ሄይቲ እንተ ደኣ ተዋፊሩ ከም ጻሕታሪ ነገርን ከም ወራርን ከም ዝርእይዎ ኣጠንቂቑ። ቀዳማይ ሚኒስተር ሄይቲ ነበር ኤሪር ሄንሪ ኣብ ሃገሩ ዘሎ ዘይምርግጋእ ንምግታእ ዝሕግዙ ኣኽበርቲ ሰላም ፖሊስ ንምውፋር ዘኽእል ስምምዕ ኣብ ኬንያ ምፍርራሙ ስዒቡ ዕጡቓት ጉጅለታት ናብታ ሃገር ከይኣትዉ ከልኪሎም እዮም። ነዚ ስዒቡ ድማ ካብ ስልጣኑ ክለቅቕ እዩ ተገዲዱ። እታ ልዕሊ 11 ሚልዮን ህዝቢ ዘለዋ ሄይቲ ድማ ካብ ወርሒ መጋቢት ጀሚሩ መራሒ ኣልቦ ሃገር ኮይና እያ እትርከብ። ነቲ ዝተፈጥረ ሃጓፍ ስዒቡ ዕጡቓት ጭፍራታት ኣብ መላእ እታ ሃገር ዘለዎም ቁጽጽር ብምስፋሕ ኣብ ብዙሓት ከባቢታት እታ ሃገር ስርዓት ኣልቦነት ክሰፍን ጠንቂ ኮይኑ ኣሎ። ንሄይቲ ናብ ዴሞክራሲያዊ ስርዓት ክመልሳ እዩ ዝተባህለ ብሃገራት ካሪብያንን ኣሜሪካን ዝተጣየሰ ቤት ምኽሪ ስግግር ጻዕሪ ይገብር ኣሎ። መራሒ ቀንዲ ዕጡቓት ጭፍራታት ሄይቲ ጂሚ ሺሪዝየር ወይ ባርቢኪው ኣብ ምስረታ መንግስቲ እታ ሃገር ንኽሳተፍ እንተ ደኣ ተፈቒዱሉ ዕጥቂ ንምፍታሕ ከም ዝሰማማዕ ኣፍሊጡ እዩ። ዝበዝሕ ከባቢታት ርእሰ ከተማ ሄይቲ ኣብ ትሕቲ ቁጽጽሮም ንዝገበሩ ጉጅለታት ገበን ዝመርሕ ዘሎ ብባርቢኪው ዝፍለጥ ጂሚ ሺሪዝየር ንስካይ ኒውስ ኣብ ዝሃቦ ቃል ነታ ሃገር ንምርግጋእ ኣብ ዝግበር ጻዕሪ ቦታ ክወሃቦ ከም ዝደሊ ገሊጹ። እቲ ባርቢኪው ብዝብል ሳጓ ዝፍለጥ መራሒ ናይቶም ዕጡቓት ጉጅለ ይካየድ ዘሎ ጎንጺ ኣብ ዝቕጽሉ መዓልታት ክጋደድ ከም ዝኽእል ኣጠንቂቑ እዩ። እንተኾነ ነቲ ጎንጺ ንምግታእ ንፍታሕ ድልዋት ኢና ኢሉ እዩ። 80 ሚእታዊት ዋና ከተማ ፖርት ኣው ፕሪንስ ዝተቖጻጸረ ብጂሚ ሺሪዝየር ዝምራሕ ሊቭ ቱጌዘር ዝተባህለ ልፍንቲ ዕጡቓት ጉጅለታት ኣብታ ሃገር መንግስቲ ንምምስራት ኣብ ዝካየድ ዝርርብ ቦታ ክወሃበና ኣለዎ ኢሉ እዩ ዝኣምን። ውድብ ሕቡራት ሃገራት ንኩነታት ሄይቲ ኣዝዩ ሓደገኛ ብምባል ዝገልጾ ክኸውን እንከሎ ኣብ ፈላሞት ሰለስተ ኣዋርሕ 2024 ልዕሊ 1500 ሰባት ከም ዝተቐትሉን 800 ከም ዝቖሰሉን ኣፍሊጡ እዩ። ሃገረ ሆላንድ ንኤርትራውያን ሓተቲ ዕቑባ ብምኽንያት ግዱድ ወተሃደራዊ ሃገራዊ ኣገልግሎት እትህቦ ዝነበረት ናይ ዕቑባ መሰል ናብቶም ሲቪላዊ ሃገራዊ ኣገልግሎት ክፍጽሙ ተገዲድና ዝብሉ ኤርትራውያን ሓተቲ ዕቑባ እውን ከተስፍሖ ትደሊ ምህላዋ ተገሊጹ። እዚ መደብ ኣብ ግብሪ ኣብ ዝውዕል ድማ ኤርትራውያን ሓተቲ ዕቑባ ኣብ ሃገረ ሆላንድ ኣብ ግዱድ ወተሃደራዊ ኣገልግሎት ብምስታፎም ጥራይ ዘይኮነ ኣብ ሲቪላዊ ሃገራዊ ኣገልግሎት እውን ብምስታፎም ናይ ዕቑባ ሕቶኦም ተሰማዕነት ክረክብ ክኽእል እዩ። እዚ ዝኸውን ዘሎ ድማ ኣብዚ እዋን ኣብ ሚኒስትሪ ፍትሕን ጸጥታን ሃገረ ሆላንድ ግዜያዊ ጸሓፊ ኮይኑ ዝሰርሕ ዘሎ ኤሪክ ፋንደበርግ ኣብቲ ክኽልሶ ዝደሊ ዘሎ ናብ ኤርትራውያን ዘቕንዐ ፖሊሲ ዕቑባ ናብቶም ኣብ ኤርትራ ሲቪላዊ ሃገራዊ ኣገልግሎት ክፍጽሙ ዝግደዱ ኤርትራውያን እውን ከስፍሖ ይደሊ ምህላው ድሕሪ ምግላጽ እዩ። ከም ዝፍለጥ ሃገረ ሆላንድ ኣብ ግዱድ ወተሃደራዊ ኣገልግሎት ተሳቲፍና ዝብሉ ኤርትራውያን ኣብዚ እዋን እዚ ሕቶ ዕቑባኦም እትሰምዕ ኮይና፣ ብመሰረት እዚ ጸሓፊ ፍትሕን ጸጥታን እታ ሃገር ዝኾነ ኤሪክ ፋንደበርግ ኣቕሪብዎ ዘሎ እማመ ግን ወተሃደራዊ ዘይኮነ ኣብ ሲቪላዊ ሃገራዊ ኣገልግሎት ዝሳተፉ ኤርትራውያን ሓተቲ ዕቑባ እውን ሓደጋታት የጋጥሞም እዩ ብምባል ሕቶ ዕቑባኦም ክስማዕ ዘኽእል ፖሊሲ ዕቑባ እታ ሃገር ከስፍሕ ይደሊ ምህላው ተገሊጹ። እዚ ጸሓፊ ጸጥታን ፍትሕን ሆላንድ ሎሚ ዓርቢ ኣብ ዘውጽኦ መዘክር ኣብ ኤርትራ ሲቪላዊ ሃገራዊ ኣገልግሎት ክገብሩ ዝግደዱ ኤርትራውያን ግህሰት ሰብኣዊ መሰላት፣ ጾታዊ ዓመጽ፣ ግዱድ ዕስክርናን ካልእ ዓይነት ምዝመዛን የጋጥሞም እዩ ብምባል ሕቶ ዕቑባኦም ዝስምዓሉ ፖሊሲ ከሰፍሕ ኣለዎ እዩ ኢሉ። ብመሰረት ክሳብ ሕጂ ዘሎ ሓበሬታ ካብ ወርሒ 1 ክሳብ ወርሒ 11 2023 ኣብ ሃገረ ሆላንድ ኣስታት 2460 ኤርትራውያን ሕቶ ዕቑባ ዘቕረቡ ኮይኖም ካብዚ እቲ 980 ክረአ እንከሎ ካብኡ ድማ እቲ 620 ተቐባልነት ከም ዝረኸበ እዩ ዝግለጽ። እዚ ንኤርትራውያን ብዝምልከት ሕቶ ዕቑባ ናይ ሆላንድ ከስፍሕ ዝደሊ ዘሎ ግዜያዊ ጸሓፊ ጉዳያት ፍትሕን ጸጥታን ሃገረ ሆላንድ ብዛዕባ እቲ ኣብ ዝሓለፈ ቀረባ እዋን ኣብ ከተማ ዘሄግ ኣብ መንጎ ኤርትራውያን ዘጋጠመ ዕግርግር ብዝምልከት እውን መግለጺ ሂቡ ዘሎ ኮይኑ ነቲ ዘጋጠመ ኩነታት ከኣ ካብ ዜሮ ዝተበገሰ ኣይኮነን ኢሉ ድሕሪ ምግላጽ ኣብ ውሽጢ ሆላንድ ይኹን ካብ ሆላንድ ወጻኢ ኣብ ዝካየዱ ዘለዉ ዘለዉ ናይ ኤርትራውያን ፌስቲቫላት ብብዝሒ ከምዞም ዓይነት ጸገማት ይዕዘብ ከም ዘሎ ድሕሪ ምዝራብ፣ እዞም በዓላት እዚኦም ነዊሕ መሓውር ናይቲ ኣብ ኤርትራ ዘሎ መሪሕነት እዩ። ኣብ ወጻኢ ካብ ዝርከቡ ኤርትራውያን ስደተኛታት ግብሪ ዲያስፖራ ንምእካብ እዩ ኣብ ጥቕሚ ዝውዕል ክብል እውን ኣብ ጽሑፉ ሓቢሩ ዘሎ። ኣብ ሱዳን ብሰንኪ ዝካየድ ዘሎ ኲናት ብዶብ ናብ ኤርትራ ብምስጋር ብመንገዲ ኣስመራ ናብ ከም ስዑዲ ዓረብ ዝኣመሰላ ሃገራት ዓረብ ክገሹ ዝደልዩ ብርክት ዝበሉ ሱዳናውያን ኣብ ዶብ ኤርትራን ሱዳንን ኣብ ትርከብ ከተማ ተሰነይ ናብ ኣስመራ ምጋሽ ስኢኖም ንነዊሕ መዓልታት ኣብታ ከተማ ክጸንሑ ተገዲዶም ምህላዎም ተቕይር እትበሃል ሱዳናዊት ማዕከን ጸብጺባ። እታ ማዕከን ዘርጊሓቶ ኣብ ዘላ ዜና፣ እቲ ኣጋጢሙ ዘሎ ምድንጓያት ብሰንኪ ናብ ኣስመራ ኣትዮም ዘለዉ ልዑል ብዝሒ ዘለዎም ሱዳናውያን ከም ዝኾነ እውን ክትገልጽ እንከላ፣ ኣብ ኣስመራ ዝርከብ ናይ ስዑዲ ዓረብ ኤምባሲ ከኣ ኣብ መዓልቲ ን50 ፓስፖርታት ጥራይ ይርኢ ዘሎ ኮይኑ፣ ብዶብ ድማ ናብ ኤርትራ ንምእታው ብወገን ኤርትራ ኣብ መዓልቲ 600 ፓስፖርታት ይቕበሉ ምህላዎም ገሊጻ። ብጀካዚ እታ ማዕከን ኣብ ዜናኣ፣ ሓደ ንሱዳናውያን ናብ ስዑዲ ዓረብ ክሰደኩም እየ እናበለ ኣብ ምትላል ተዋፊርካ ተባሂሉ ክሲ ዝቐረበሉ ፍሉጥ ወናኒ ናይ ሓደ ናይ መገሻ ኣጀንሲ ትካል ብፖሊስ ኤርትራ ኣብ ትሕቲ ቀይዲ ከም ዝኣተወ ክትሕብር እንከላ፣ ኤምባሲ ስዑዲ ዓረብ ድማ ምስዚ ብዝተሓሓዝ ነቲ ናይ መገሻ መስርሓት ይሕይልዎ ምህላው እያ ገሊጻ። በዚ ምኽንያት ከኣ ቁጽሪ ናብ ኣስመራ ክኸዱ ዝደልዩ ሱዳናውያን ብምብዝሑ እቲ ምድንጓያት ኣጋጢሙ ምህላው ሓቢራ ኣላ። ድሕሪ ሸሞንተ ኣዋርሕ ንመጀመርታ እዋን ናብ ቤት ፍርዲ ዝቐረቡ ኣባላት ባይቶ ወከልቲ ህዝብን ርእሰ ምምሕዳር ክልል ኣምሓራን ቤት ምኽሪ ከተማ ኣዲስ ኣበባን ዝነበሩ ፖለቲከኛታት ከም ስሩዓት እሱራት ክረኣዩ ቤት ፍርዲ ወሲኑ። ዓቃቢ ሕጊ እቶም ተኸሰስቲ ናብ ቤት ፍርዲ ክኣትዉ ዘቕረቦ ሕቶ በቲ ቤት ፍርዲ ከም ዝተነጽገ ጠበቓ ናይቶም ተኸሰስቲ ተዛሪቡ። ላዕለዋይ ቤት ፍርዲ ፈደራል ካልኣይ መጋባእያ ሕገ መንግስትን ጉዳያት ጸረ ሽበራን እዩ ነዚ ትእዛዝ ሂቡ ዘሎ። ብዓርቢ ኣብ ዝነበረ መጋባእያ ብሚኒስተር ፍትሒ ዝተወደቡን ዶብ ተሳገርቲ ጉዳያትን ዓቃቢ ሕጊ ዳይሬክተር ጀነራል ኣብ ላዕለዋይ ቤት ፍርዲ ፈደራል ምድብ ልደታ ክሲ ናይ ዝተመሰረቶም 52 ውልቀ ሰባት ክሲ ተዓዚቡ። ካብ መንጎቶም ተኸሰስቲ ኣባል ባይቶ ወከልቲ ህዝቢ እታ ሃገር ክርስትያን ታደለ፣ ኣባል ቤት ምኽሪ ክልል ኣምሓራ ዮሃንስ ባየለው፣ ኣባል ቤት ምኽሪ ኣዲስ ኣበባ ዶክተር ካሳ ተሻገርን ይርከብዎም። ኣብ ክልል ኣምሓራ ኣንጻር ሓይልታት ጸጥታ መንግስቲ ይዋግኡ ምስ ዘለዉ ዕጡቓት ፋኖ ወጊኖም ዝንቀሳቐሱ ዘለዉ እስክንድር ነጋ፣ ዘመነ ካሳን ኣቦ ወንበር ኢዜማ ዶክተር ጫነ ከበደን እውን ኣብ ዝርዝር ክሲ ይርከቡ። ቤት ጽሕፈት መርመራ ገበን ፖሊስ ፈደራል እዞም ውልቀ ሰባት ፖለቲካዊ ስነ ሓሳብ ብሓይሊ ንምፍጻም ብምሕሳብ ምስ ፋኖ ኣምሓራ ብምውዳቦም ክሲ ከም ዝመስረተሎም ይገልጽ። ናይ ኣምሓራ እዮም ዝበልዎም መሬታት ብወተሃደራዊ ሓይሊ ንምምላስን ሃገር ብኣምሓራዊ ኣተሓሳስባ ጥራሕ ክትግዛእ ኣለዋ ኣብ ዝብል ስምምዕ በጺሖም ዝብል እውን ኣብቲ ክሲ ከም ዘካተተ እቲ ቤት ጽሕፈት ኣፍሊጡ። ንኣባላት ባይቶ ሓዊሱ 14 ሰባት ኣብዚ መጋባእያ ከም ዝተረኽቡ ጠበቓ ሰሎሞን ገዛኝ ተዛሪቡ። ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ምስቶም ኣብ ትግራይ ምብጻሕ ዝገብሩ ዘለዉ ኣባላት ሴኔት ኣሜሪካ ኣብ ዝገበሮ ዝርርብ ስምምዕ ፕሪቶርያ ሙሉእ ብሙሉእ ክትግበር ለበዋ ኣቕሪቡ። ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ኣብ ክልል ትግራይ ንዝበጽሑ ዘለዉ ኣባላት ኮሚተ ርክብ ወጻኢ ሴኔት ኣሜሪካ ስምምዕ ምቁራጽ ተጻብኦታት ፕሪቶርያ ሙሉእ ብሙሉእ ምትግባር ወሳኒ ኣድላይነት ከም ዘለዎ ኣስሚሩሉ። ማዕከናት ዜና እቲ ክልል ከም ዝሓበረኦ ጌታቸው ረዳ ነቶም ዑደት ዘካይዱ ዘለዉ ኣባላት ሴኔት ኣሜሪካ ህዝቢ ትግራይ ብሰንኪ ዘይሙሉእ ትግባረ ስምምዕ ፕሪቶርያ ሙሉእ ሰላም ክረክብ ኣይከኣለን ክብል እንከሎ፣ መንግስቲ ኣሜሪካ ሓዊሱ ማሕበረሰብ ዓለም ሕገ መንግስታዊ ልኡላውነት ትግራይ ንምምላስን ዝተመዛበሉ ናብ መረበቶም ክምለሱን ስቓይ ህዝቢ ትግራይ ኣብ ምቅላል ክሕግዙን እዩ ጻውዒት ኣቕሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።